واه جونكور تايو خمز حمك ستونها واي انت تين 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 انت تهز قول انت اتو عدن عدن وليد اتزو يولن نشو اي انا سنوي اي يكرتا تاترفس يكرتا بخاري اخبل كوي اخنانيا انا سو اخنانيا واي تين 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 اتو متكو አታታ ምን ቆይ ዝናኙ ፋይዳ አይኻ ተንክስላ ኸይዶ ዘሐንክስኝ ኾጂኻ ተወቂዐ ተወቂዐ አበይ አብ ጭፍኛ ስኻሰ አብ ጭፍራ ተወቂዐኻ ወብ ጭፍኛ ተወቂዐ ዝናኙ አብ እዋን ውግእስ አብ ጭፍራ ተወቂዐኻ ወብ ጭፍኛ ተወቂዐ ኛካኘኹ ዝናኙ አበይ በበይ መዓስ አው ጭፍኛ ተወቂዐ ጭፍኒ ጭፍኛ አው እህ አው ጭፍራ ይዶ ደሞ ያው ዳ አፈኝ መጭበርበሪ አኛ ሸጭኛኛ እጭኛ ወኛኝ አኛ አታውደ መልሐስካ ወን አው ይካይኒዋ ጭራ ከታት ገብር ሐስካ ይተውደ ናይ ሐኒ አምልስ ማርህ ካዮ ዲዮ ታዩ ወይ ፈኒት ካየ ማኝ ኸየ የማዝኛኙ ጭኛ ዝግበና ይፈነሽዩ ወ ታደዝሽ ነ አድግግጀኝ ወ ይኸን ምላልዋት ካው ጭሮምሁን ገረምሎ ገረምሎ ኾን ይኹን ይዩ ጋሻሽ እ ወ ታዩ ተትኸላ ደኻ ኾን ካ አስካ ያመጽ ኸን ኢኻ አኒ ዶክን አኒ ሀ ወይ አታ ዶክ አታ ዝናኑ ዶክን ዘይኹን ነገኘት ይምሽኝ ተከንዘ ይሆነኛል ይዩ ናንተ ሆ ወዳጅ ሸካ አነ ሰብካርታ ጥራህ ይመስለኝ ያኛ ዘይ ወዳጅ ሸካ እስቲ ኛኞይ ከመለኹም አድና ሽነ ከመለኹም አድና ሽነ ጸላይ መጥኔ ልኽሸንቅ ሽኖ በንበኛ ጸላይ መጥኔ ልኽሸንቅ ሽኖ በንበኛ አበይዲያ ዛ ሽነ አብሽነ ንበ ከመለኹም ዓድና ሽነ እንዳሽን ናሸ ኣይሓላን ምሻኹም ዝተዋዓሸ ኣይቐስናን ምሻኹም ዝተዋዓሸ ኣይሕጐስን ምሻኹም ዝተዋዓሸ ኣነ ግን ይፈቶኩም እየ ስጋ ስላሸ ከመን የኻዮ ዎ ሎይን ዓይነቱ እዩ ጭራ ብምልኦም ገዲም ኢዶም ላዕሊ ገይሮም እዮም ያ ጀሃበኒ አታ ታዳ ተላም ገና ሆኖ ለዓኔ እናዳ አኹና ሐዝ ወልዲና ንኸይ እሺ ናኞይ ዝናኙ ሐወይ ዝጭኝ ምኻ ዝናኙ ሐወይ ዝጭኝ ምኻ ንፈልጨካ ኾይናም በይ ሙሉኽ ግዲ ኸይ እሺ ሐዘለም ባይ እሺ ንሄጃ ሽሮ ደለቀሐናይ ማበን ዋይ አታየው ደልፉ እንክልቀሐ ታዝናኙ ታይዳ እንልቀሐና ሻዕ ቁማረኛ ታትሎልዕናም በይ ኛኞይ ሽነዶ አነቃሐኛይ ምስጨው በርበሪኡ ምስጨው በበኒኡ ጀኮር መጽኤሎ ጆኬን መቲኦኞ ለይስማዕ ቋንቁ እየ ለይስማዕ ቋንቁ ጆኬን መቲኦኞ ዓለም ለኸ ቋንቁ እያ ዓለም ለኸ ቋንቁ እሞ ዝናኖ ወ ጎይና መሻል ደኽሕሽ ከብለካኛ ጨነፍኩኻ እየ ውዕኛዋ ስውን ትኽእሎ ኢኻ ጎይኛ ኣነ ጆኬን ኣነ
ናንጆ ፈትቻለ ሀንጃሽ ሽግኞች ወይ ታሪክ ከረኒ አስኩኝ መጨመ ድልዩ ከአጫህም በይ ወይ ወይ ባይ ታ ዳንኤል ወድ ለሸለመካ ሀንም ባይ ዋ ሽኝማት ቆይ ዝኛኞ ይሆ ሽኝማት ወይ ድልዩ ወይ ድልዩ ደርባ ሄ ድልዩ አማ ደርባ በይ ለት ሽማ ማዕታ እንጨ ገምኝ ወዲው ዋ ደርባን በይ ሰሃም ባይ ንልህን ደሞ ታይሽ ግኞ እሺ ዋ ሽኝማት ጫህ ጫህ ዝኛኞ ዋ አባ